መዝሙር ዳዊት ምዕራፍ 92። ኣታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ። ዎ እግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ዎ ጐይታይ፣ ግብርኻ ኸመይ ዓብዪ እዩ! ሓሳብካ ኣዝዩ ዓሚቕ እዩ። ዳንዳ ኣይፈልጦን፣ ዓሻ እውን ኣየስተውዕሎን እዩ። ረሲኣን ከም ሳዕሪ እንተለምለሙ፣ ኵሎም ገበርቲ እከይ እውን እንተ ዓምበቡ፣ ንሓዋሩ ምእንቲ ኽጠፍኡ እዩ። ጐይታየ፣ ንስኻ ግና ንዘለኣለም ልዑል ኢኻ። ጐይታየ፣ እንሆ ጸላእትኻ፣ እነዉ ጸላእትኻ ይጠፍኡ ኣለዉ እሞ፣ ኵሎም ገበርቲ እከይ ኪብተኑ እዮም። ግናኸ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኩ። ዓይነይ ድማ ነቶም ተጻረርተይ ባህ ኢልዋ ትምልከቶም፣ ኣእዛነይ እውን ብናይቶም ዝትንስኡኒ ክፉኣት ተሓጒሰን ይሰምዓ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር እተተኽሉ ኣብ ኣጸድ ኣምላኽና ይልምዑ። እግዚኣብሔር ጻድቕ ምዃኑ ምእንቲ ኸውርዩስ፣ ብእርግናኦም ድማ ይፍረዩ፣ ይውረዩን ይልምዑን። እግዚኣብሔር ከውሐይ እዩ፣ ኣብኡ እውን ዓመጻ የልቦን።